ንኣምላኽ ይኹን። ከመይ ኣሎ ኩሉ ህይወት ሰላም ድዩ? እግዚኣብሔር ዝተመስገነ ይኹን። ዝሓለፈ ሰሙን ቀዳማይ ክፋል ተማሂርና ነይርና። ባህሪ ኣቦ ንውሉዱ እዩ ነይሩ። ባህሪ ኣቦ ንውሉዱ። ገለ ካብቲ ባህሪ ኣቦ ኣብ ቀዳማይ ክፍልና ዝተማሃርናዮ እንድሕር ኣሎ ኮይኑ፣ ኣቦ ፍቕሪ እዩ። ኩሉ ግዜ ኣቦ እንታይ ኢልና? ፍቕሪ እዩ። በቃ ዘይልወጥ ኣቦ ፍቕሪ እዩ። ገለ ኣብነት ወሲድና ናይ ዳዊት። ዳዊት እኳ ብስጋ ኣቦ ኣብ ዝኾነሉስ ንኣብሰሎም ወዱ፣ ነቲ ዝተላዕሎ ወዱ፣ ንግስነቱ ክምንጥሎ ዝሓሰበ ወዱ ሞት ምስ መጸቶ በኽዩ ሓዚኑሉ። ንምንታይ? ኣቦ ፍቕሪ ስለ ዝኾነ። ኣብቲ ካልኣይ ክፋልና እምበኣር ኣቦ፣ እዚ ኣቦ ንብሎ ዘለና ኣምላኽ እዩ። እግዚኣብሔር ዝተመስገነ ይኹን፣ ንዓና ኸኣ ኣቦና እዩ። ነቶም ገና ዘይፈለጥዎ ኸኣ ዘርዕድ ኣምላኽ እዩ። ዘፍርህ ኣምላኽ እዩ። ዝባላዕ ሓው ኣምላኽ እዩ። ኣሜን። ንዓና ግና ኣቦና እዩ። ኣሜን። ስለዚ ኣቦ መጋቢ ወይ ከኣ ዓንጋሊ እዩ። ኣቦ እንታይ እዩ? መጋቢ ወይ ከኣ ዓንጋሊ እዩ። ኣብዚ ኣቦ መጋቢ ወይ ከኣ ዓንጋሊ ክንብል ከለና፣ ክልተ ኣዝዩ ኣገዳሲ ዝኾነ ንሕብረተሰብ ወይ ንሓንቲ ሃገር ወይ ከኣ ንሓደ ውልቀ ሰብ ኣሎ። ባህሪ ዝብልዎ ተባሪካ ከይትነብር ዝጻብኡኻ። ኣብዚ መጋቢ ዓንጋሊ ክንብል ከለና ንኣቦ ብናይ ሓደ መዓልቲ ወይ ከኣ ብናይ ሰሙናት ወይ ከኣ ብናይ ኣዋርሕ ኣይንለክዓዮ። ኣብ ዘመንካ ኣቦ መጋቢ፣ ኣብ ዘመን ህይወትና ኣቦ ዓንጋሊ። በቲ መለኮታዊ ቃል ጥራይ ተመጺናዮ እግዚኣብሔር ስሕት ኢሉ ዝገብሮ ነገር እዩ። ንደቂ እስራኤል ኣብ ምድረ በዳ ማና፣ ስጋ ክምግቦም ከሎ፣ ናይ ሽዕኡ ዘድልዮም ዕለታዊ እሞ ኸኣ ሚራክል ዝኾነ ነገር ናይ እግዚኣብሔር ተፈጥራዊ ዘይረአ ኣብ ዝኾነ ሰብ ዘይግለጽ ኣመጋግባ እግዚኣብሔር ዝተጠቐመሉ እዩ። ወይ ከኣ ንኤልያስ ብዃኽ ገይሩ ክምግቦ ከሎ ክንብል ከለና፣ ካብቲ ተፈጥሮ ባህሪ ሰብ ዝነብሮ ፍልይ ዝበለ ነገር እግዚኣብሔር ክምግብ ከሎ እዩ። ነዚ መለኮታዊ ኣመጋግባ ናይ እግዚኣብሔር ሓዲግና፣ ናብቲ ነፍሲ ወከፍ ዕለታዊ ጉዕዞና ወይ ከኣ ዘመን ህይወት ዕድሜና፣ ሓደ ሰብ ኣብ ምድሪ ተባሪኹ ክነብር እንድሕር ኮይኑ፣ ሓደ ክልተ ነገር ኣዝዩ ኣገዳሲ የድልዮ ንሓደ ሕብረተሰብ ወይ ንሓንቲ ሃገር ወይ ከኣ ንሓደ ሰብ። እሱ ኸኣ እታ ምድሪ ዘለዋ ሰላም ክትኸውን ኣለዋ። ሰብ ክባረኽ እንድሕር ኮይኑ ኣብታ ምድሪ ሰላም ክህሉ ክኽእል ኣለዎ። ስለዚ እዩ ኣምላኽ ብወዱ ብጎይታና ኢየሱስ ክርስቶስ ገይሩ ኣብ ኩሉ ዘመንና ዝተባረኸ ነገር ክንነብር እንድሕር ኮይና፣ ሰላም ኣምላኽ መጀመርታ ዝሃበና። ሰላመይ ይህበኩም፣ ሰላመይ ከኣ እሓድገልኩም። እታ ኣነ ዝህበኩም ሰላም ከምታ ዓለም እትህበኩም ሰላም ኣይኮነን። እምበኣር ሓደ ሕብረተሰብ ኣብ ዘመኑ ዝተባረኸ ዘመን ክኾነሉ፣ እቲ ዘለዎ ምድሪ ሰላም ክኸውን ክኽእል ኣለዎ። ኣብ ምድርና ንርአ። ኣብተን ቁሩብ ተስፋ ዝረኸብናለን ናይ ሰላም ግዜ፣ ቁጠባ ሃገርና ናበይ ከይዱ? ተስፋ ናይ ምድሪ ህዝብና ኸኣ ናበይ ተሳጊሩ ነይሩ? ኲናት ምስ መጸ ግና ኩሉ ነገር እንታይ ኮይኑ? ኣዝዩ ከቢድ ኮይኑ። ከም ካልኣይ ኣዝዩ ኣገዳሲ እንብሎ ኸኣ ተፈጥራዊ ባህሪ ናይታ ምድሪ። ተፈጥራዊ ሃፍቲ ናይታ ምድሪ ኸኣ ኣዝዩ ኣገዳሲ እዩ። ኣብ ዘመንና እንርእዮ ዘለና እዩ። ሕልፍ ዝበለ ግን ኣብ ልዕሊ እዚ እንብል ዘለና ኣቦ መጋቢ፣ ኣቦ ዓንጋሊ። ኣብዚ ቦታ እዚ እናሃለና ኣቦ እንታይ እዩ? መጋብን ዓንጋልን እዩ። ከመይ ኢሉ እዩ እግዚኣብሔር መጋቢ ወይ ከዓ ዓንጋሊ እንብሎ ዘለና እንድሕር ክንብል ኮይና፣ መዝሙር ዳዊት ኩላና እንፈልጦ 127 ካብ 1 ስጋብ 2 ክዛረብ ከሎ ቃል እግዚኣብሔር፣ እግዚኣብሔር ንከተማ እንተ ዘይሓለዋ ሓለውቲ ንኸንቱ ይነቕሑ። እግዚኣብሔር ንከተማ እንተ ዘይሃነጻኻ ሃነጽቲ ንኸንቱ ይሃንጹ። ሽዑ ከምዚ ኢሉ፣ ኣንቂህኩም ምትንሳእኩም፣ ኣምሲኹም ምድቃስኩም፣ እንጀራ ጻዕሪ ምብላዕኩም፣ እዝስ ከንቱ እዩ። ንውሉዳተይ ደቂሶም ከለዉ እህቦም። እዝስ ንውሉዱ ደቂሶም ከለዉ ይምግብ። ሕጂ ብዚ ንመልከት። ኣብዛ ቃል እዚኣ ኣብ መንጎ እቶም ኣምላኽ ናቱ ዝኾኑ ህዝቢ ዝገብሮን እቶም ንኣምላኽ ዘይፈልጥዎ ዝነብርዎ ናብራን እዩ ዝዛረብ ዘሎ። እቶም ኣምላኽ ዘይብሎም ክነብሩ፣ ክበልዑ፣ ክሰትዩ፣ ኣዝዮም ክጽዕሩ ክኽእሉ ኣለዎም። ጻዕሮም ከኣ ኣንጊሆም ተሲኦም ይኸዱ፣ ኣምስዮም ከኣ ይኣትዉ። ካብ 20 ሰዓት ስጋብ 15 ዘሎ ሰዓት ይሰርሑ። ብዙሕ ምህርቲ የእትዉ። ግን ነቶም ክርስትያን ዝኾኑ፣ ነቶም ናይ ኣምላኽ ዝኾኑ ግና ደቂሶም ከለዉ ንውሉዳተይ እዝስ ኣነ ይምግቦም ኢሉ። እሞ ደቂስና ድዩ እግዚኣብሔር ወይ እቲ ኣቦ እንብሎ ዘለና ክምግበና? ከይንድቅስ፣ ከይንድቅስ። ደቂስና ክምግበና እግዚኣብሔር ኣይክእልን እዩ። ምኽንያቱ ኢለኩም እየ፣ ካብቲ ተፈጥራዊ ነገር እግዚኣብሔር ዝምግቦ ንደቂ እስራኤል ዝበልናዮ ቃል ንውፃእ፣ ከም ሕብረተሰብን ከም ህዝብን ክንነብር ከለና ግን ኣምላኽ ኣብ ዕለታዊ ናብራና ኣቦ መጋቢ ዓንጋሊ። ካበይ? ካብ ረሃፀይ እስከ በሉ። ካብ ጽድቀይ በሉ። ካብ ቅንዕናይ በሉ። ካብ እቶተይ በሉ። እምበኣር ኣቦ እዚ መጋቢ ዓንጋሊ እንብሎ ዘለና እምበኣር ካብ እቶትካ እዩ። ጳውሎስ ክዛረብ ከሎ ዘይሰርሕ ኣብ ማእከልኩም ኣይርከብ ኢልዎም ኣሎ። ንመን? ንሰብ ተሰሎንቄ። ምጽኣት ጎይታ መጺኣ ኢሎም ስራሕ ሓዲጎም ክጻባበዩ ስለ ዝጀመሩ። ግን ከምኡ ኣይኮነን። ከምኡ ኣይኮነን። እንታይ ደኣ እቲ ፍልልይ እንድሕር ክንብል ኮይና፣ ሓደ ሰብ ኣብ ወርሒ 100,000 ፍራንክ ደሞዙ እንድሕር ኮይኑ፣ እንድሕር ዘይተባረኸ ቅርሺ ፍራንክ እያ። እቲ ምስጢር ኣብዚ ዘሎ፣ ሓደ ናይ ኣምላኽ ሰብ ከኣ እቶቱ ንወርሒ 5,000 እንድሕር ኮይኑ፣ ኣምላኽ ተባሪኽዎ ዝተባረኸ ብለሲንግ ዝኾነ ሰብ። ኣሜን። ስለዚ ኣብቲ ተእትዎ ዘይኮነ፣ ኣብቲ ትባረኾ እዩ እቲ ምስጢር። እምበኣር እቲ ምስጢር ኣብቲ ዘእትዎ እቶት ኣምላኽ ኡፍ ተይልሉ፣ እቲ ዘእተኽዎ ኩሉ ክኸይድ እዩ። ኣብቲ ዘእተኽዎ እቶት ኣምላኽ ተባሪኽዎ ኸኣ ዝተባረኸ በረኸት ዘለዎ ፍረ ምድሪ ከእቱ እየ። እቲ ምስጢር እምበኣር ኣብ ምንታይ እዩ ዘሎ? ብዙሕ ናይ ዘእተኻ ዘይኮነ፣ ውሑድ ናይ ዘእተኻ ዘይኮነ፣ እቲ ምስጢሩ ኣቦ ባሪኽዎ ዶ እዩ? እቲ ምስጢር ኣቦ ባሪኽዎ ዶ? ስለዚ እቶትና ኣቦ ክባርኾ ከሎ፣ ኣቦ ክዕንግለና ኢሉ ብእኡ ክሓስብ እንከሎ እዩ እቲ ምንጪ በረኸት ናይ ሓደ ክርስትያን። ሃጌ ክንኸይድ ከለና ምዕራፍ 1 ኩሉ ሰብ ቤት እግዚኣብሔር ዓንያ ከላ በቤቱ ይሃንጽ ነይሩ። በቤቱ ጥራይ ይዓዪ ነይሩ። ተጎየየ ናበይ? ናብ ቤቱ። ተጎየየ ናበይ? ናብ ናቱ ጥቕሚ። ቤት እግዚኣብሔር ከ ዓንያ። ቤት እግዚኣብሔር ከ ፈሪሳ። ግዲ ዝገብር ሰብ ዘየለ። እሞ እዚ ህዝቢ እዚ ክባረኽ ኢልኩም ትሓስቡ? ምንጪ በረኸት ዳሕራይ ክንሪኦ ኢና። እግዚኣብሔር ክባርኾም ኣይደለየን። ከምዚ ኢሉ እቲ ቃል ከነንብቦ። ካብ 2 ስጋብ 11 ዘሎ ክተንብቦ ትኽእሉ ኢኹም። ኣነ ግን ካብ 9 ዘሎ ከንብቦ። ምዕራፍ 1። ንስኻትኩም ብዙሕ ተጸበኹም፣ እንሆ ኸኣ ሒደት እዩ። ናብ ቤት ምስ ኣእተኹምዎ ኸኣ ኣነ ኡፍ በልኩሉ፣ ክዝሮ፣ ክጠፍእ፣ ክብተን። ዘራጊቶ ንፈልጣ ኢና ኩላህና። ዘራጊቶ ተመጽያ መቸም ኣይኮነን ዝተጣሕነ እኽሊ፣ እኽሊ ዘልዕል። ሓቀ? ሕጂ ኡፍ እሞ ንበሎ፣ ኣብ ሓርጭ ከመይ ዓይነት ይዝሮ? ሰብ እዩ ኡፍ ኢልዎ። ኣምላኽ ኣይበልኩን። ሰብ ኡፍ ተይልዎስ ከመይ ይዝሮ? እሞ እግዚኣብሔር ንእቶትና ኡፍ ተይልዎ ደኣኸ? ኣሰር የብሉን እስከ በሉ። ኣሰር የብሉን። ስለዚ ከምዚ ኢሉ ቀጺሉ። ስለምንታይ ኢልዎ? ኣሓቶም ኣሎ። ንምንታይ ከይትባረኹ ኣነ ይገብረኩም ኣለኹ? ንምንታይ ንእቶትኩም ኡፍ ይብሎ ኣለኹ? ንምንታይ ዝረሃጽኩምሉ የጥፍኦ ኣለኹ ኢልዎም ይብል እግዚኣብሔር ጎይታ ሰራዊት። ነፍሲ ወከፍኩም ናብ በቤትኩም እናጎየኹምሲ ቤተይ ስለ ዝዓነወ እዩ። እቲ ምስጢር እምበኣር እግዚኣብሔር ከይባርኾም ፈትዩ ዘሎ ቤቱ ዓንያ ኮላ ስለ ቤቱ ግዲ ዝገብር ሰብ ተሳኢኑ። ኣታ ስለ እግዚኣብሔር ኢልካ እትዓዪ ህዝቢ ኣምላኽ ዓስቢ ኣለካ። ኣሜን። ሰብ እኳ ግዲ ዝኾኖ፣ ኣነሲ ኣብ ናብራይን ኣብ ህይወተይ ንእሽተይ ሓገዝ ተሓጊዝኩምኒ፣ እዋ፣ እንተኾነሳ፣ እንተኾነ ዕጽፊ፣ እንተደይኮነ እሳ ክመልስ ህርድግ እየ ዝብል። ስለቲ ዝገበርኩምለይ ጽቡቕ ነገር። እሞ ኣምላኽ ደኣኸ? እሞ ኣምላኽ ደኣኸ? እቲ ምስጢር ኣብዚ እዩ። ጥቕሲ 10፣ ስለዚ ሰማያት ብሰርኹም ኣውሊ ከልከለ። ብሰሪ መን? እምበኣር በረኸትና ሓደ ሓደ ግዜ ንዓጺና ማለት እዩ። ዝናብ ከይመጽእ፣ ሰርቢ ከይህብ፣ ብሰሪ ደቂ እስራኤል፣ ብሰሪ እዞም ሰባት እዚኣቶም፣ ብሰሪ እዞም ህዝቢ እዚኣቶም እንታይ ኮይኑ? ደው ኢሉ። ደው ኢሉ። ካብዚ ከምዚ የድሕነና። ኣሜን። ምድሪ ኸኣ ፍሪኣ ከልአት። ኣነ እውን ኣብ ልዕሊ ምድሪ፣ ኣብ ልዕሊ ኣኽራን፣ ኣብ ልዕሊ እኽልን፣ ኣብ ልዕሊ ወይንን፣ ኣብ ልዕሊ ዘይትን፣ ኣብ ልዕሊ እቲ ምድሪ እተብቁሎ፣ ኣብ ልዕሊ ሰብን ኣብ ልዕሊ እንስሳን፣ ኣብ ልዕሊ ኩሉ ዕዮ ኣእዳውካ ድርቂ ጸዋዕኹ። ድርቂ ጸዊዑ። ካብቲ ዘገርም እዛ ቃል እዚኣ ተስምሩላ፣ ኣብ ልዕሊ ኩሉ ዕዮ ኣእዳውካ። እምበኣር፣ እቲ ዕዮ ኣእዳውካ ዝተባረኸ ክኸውንሲ ንኣምላኽ ዘብህግ ህይወት ክትነብር ክትኽእል ኣለካ። ዘእተኻ እንተ እተኻስ፣ ኣእዳውካ ሰሪሐን ዘእተዎስ ዝተባረኸ ኣይኮነልካን። ገሊአን ኣዴታት ዝሓዘኦ ዝተባረኸ እዩ ዝኸውን። ሓቀይ? ኣብ ገለኻ እዋይ ናተይሲ ተባረኸ ንብላ። ንምንታይ እንድሕር ክንብል ኮይንና፣ ሓደ ፍሉይ ዝኾነ ነገር ኣጋጢሙ ስለ ዘሎ። ኣብዚ እቲ መበገሲ ክኸውን ከሎ፣ ኣብቲ ቀንዲ ሕመረት ናይ ሓንቲ ሃገር ወይ ሕብረተሰብ ወይ ናይ ሓደ ሰብ ሃብቲ ካበይ ይምንጩ? ሰለስተ ነጥብታት ክንርኢ ኢና። ምኽንያቱ እግዚኣብሔር ክባርኸና ኢና ምሽ ዝብል ዘለና፣ ዝተባረኸ ሰብ ከኣ ሃብታም ሰብ እዩ። ካበይ ይምንጩ? ሰለስተ። ቀዳማይ፣ ብምእዛዝካ ዝርከብ በረኸት። እቲ ቀዳማይ፣ ብምእዛዝካ ጥራይ ዝርከብ በረኸት ኣሎ። ንእግዚኣብሔር ብምእዛዝካ በረኸት። በቃ ዘመንካ ኩሉ ብምእዛዝካ ዝተባረኸ ዘመን ይኾነልካ። ኣሜን። ካልኣይ፣ ብምዝራእኻ ዝርከብ በረኸት። እቲ ካልኣይ ነጥቢ፣ ሰባት ወይ ሃገራት ወይ ሕብረተሰብ ዝህብትሙ፣ እቲ ካልኣይ ነጥቢ ብምንታይ እዩ ንብል ኣለና? ብምዝራእ። ክንሪኦ ኢና። ኣብቲ ሳልሳይ ነጥቢ ኸኣ ብዓመጻ ወይ ድማ ካብ ጥልቂ ናይ ሲኦል ብኣጋንንቲ ዝልቀቐልካ ሃብቲ። እዚ ኣበደም ኣይንደልዮን። እዚ ዓስቢ እቲ ንዓታቶም እተገልግሎ ዕዮ ዝልቀቐልካ በረኸት ናይ ምድሪ እዩ። እዞም ኣጋንንቲ እዚኣቶም ኣብ ምድሪ ንኽትህብትም ይገብሩኻ እዮም። ስለዚ እዮም ብዙሓት ደረፍቲ ናይ ዓለምና ካሴቶ ገለመለ ናብ ካልኦት ድግምቲ ገይሮም ህቡብነት ከምጽእ፣ ናብ ዘይተደልየ ነገር ህቡብነት ረኺቦም ብዙሕ ሃብቲ መታን ክድልቡ ዕዮኦምን ፍሪኦምን ኣብ ትሕቲ ኣጋንንቲ ዘግዝእዎ። እዚ ኣይንደልዮን። ኣብቲ ክልተ ነጥቢ ንበረኸት ዝኾነ ንህዝቢ ኣምላኽ ክዛረብ ይሕሸኒ። ብምእዛዝካ ዝመጽእ በረኸት። ቀዳማይ፣ ምእዛዝ ማለት ንኣምላኽ ምእዛዝ፣ ንማሕበር ክርስቶስ ምእዛዝ፣ ኣቦኻን ኣዴኻን ምእዛዝ፣ ነቶም ዘገልግሉኻ ምእዛዝ፣ ንሕብረተሰብካ ምእዛዝ፣ ናይ ስራሕ ሓላፊኻ ምእዛዝ፣ ንከባቢኻ ምእዛዝ፣ ንሓውኻ ንሓፍትኻ ምእዛዝ። ምእዛዝ ኣብ ኩሉ እትኣቱ ሓረግ እያ። ብምእዛዝካ ዝመጸካ በረኸት ኣሎ። ንኣምላኽ ጥራይ ኣይኮነን። ኣብቲ ትእዛዝ እግዚኣብሔር ክዛረብ ከሎ፣ "ኣቦኻን ኣዴኻን ኣኽብር እሞ ኣብታ እግዚኣብሔር ዝሃበካ ምድሪ ዕድሜኻ ክባረኽ እዩ።" ዝተባረኸ ሰብ ትኸውን፣ ዕድሜኻ ይነውሕ ብኹሉ ነገር። ስለዚ ንኣምላኽ ጥራይ ዘይኮነ፣ ንሰባትን ንማሕበር ኣምላኽን ንኣሕዋትን ንዓበይትን እንታይ ክንገብር ይግብኣና? ክንእዘዝ እምበኣር ይግብኣና ማለት እዩ። ምእዛዝ በረኸት የእትወካ። ኢሳያስ ክዛረብ ከሎ፣ ምዕራፍ 1፣ 19፣ 20፣ ኢሳያስ፣ "ሕራይ እንተበልኩም፣ እንተተኣዘዝኩም፣ ጣዕሚ እታ ምድሪ እቲኣ ክትበልዑ ኢኹም።" እንታይ እንተገበርኩም? ሕራይ እንተበልኩም፣ እንተተኣዘዝኩም፣ ጣዕሚ እታ ምድሪ እቲኣ ኸኣ ክትበልዑ ኢኹም። ብጣዕሚ ደስ ዘብል ነገር። ሕራይ ብምባልካ፣ ብምእዛዝካ ዝመጽእ በረኸት እምበኣር ኣሎ እዩ። ወሎ እስከ በሉ። ስለዚ ሕራይ ክብሎ ይበሉ። እዋ፣ ጎይታ ባርኩም። ካልእ ኣይበለን። እንተፍቲኻኒ ገለ ኣይበለን። እንተሰሪሕካለይ ኣይበለን። ሕራይ ኢልኩም እንተተኣዚዝኩም ጣዕሚ እታ ምድሪ እቲኣ ክትበልዑ ኢኹም። እዚ በረኸት እዚ እምበኣር ክዛረብ ከሎ ኣበይ ንረኽቦ ብሰፊሕ እንድሕር ክንብል ኮይና፣ ዘዳግም ምዕራፍ 28። እዚ ምዕራፍ እዚ 28 ቃል በረኸትን ቃል መርገምን እዩ ሒዙ ዘሎ። እዛ ምዕራፍ 28 68 ጥቕሲ ኣለዋ። እዘን 68 ጥቕሲ ብዛዕባ በረኸትን መርገምን እየን ዝዛረባ። እታ 14 ጥቕሲ ቃል በረኸት እዩ። 44 ጥቕሲ ኸኣ ቃል መርገም እዩ። እዚ ቃል መርገም እንድሕር መጺና፣ ንቓል እግዚኣብሔር ኣምላካ እንተ ዘይተኣዚዝካ፣ እንተ ንዒቅካዮ፣ እዚ ኹሉ መርገም ከኣ ክመጸካ እዩ ይብል። ናብታ ጥቕሲ 1 ክንከይድ ከለና ግን፣ ንቓል እግዚኣብሔር ብምእዛዝካ ዝመጽእ በረኸት ኢልዎ። ዋው! ኣብኡ እቲ ቃል ክንሪኦ ከለና፣ ኣብዛ 14 ጥቕሲ፣ ህይወትካ፣ ፍረ ምድርኻ፣ ቤትካ፣ ናብራኻ፣ ኣገልግሎትካ፣ ዕድሜኻ፣ ኩሉ እንትናኻ ዝተባረኸ እዩ ዝኸውን። ሕራይ ብምባልካ ጥራይ ጸላእትኻስ እንታይ ኢልዎ? ብሓደ መኣዝን እንተመጹ ብሸውዓተ ይብተኑ። ኣሜን። ስለዚ ዝተባረካ ሰብ ኢኻ ትኸውን። ኣብቲ ምድሪ ዝተባረካ ጥራይ ዘይኮነስ ዝተፈራህካ ሰብ እስከ በሉ። ጸላእትኻ መጺኡ ብሸውዓተ ዝብተን እንድሕር ኮይኑስ ከመይ ኢሉ እሞ ክቐርበካ? ሓዊ ኣሎ። ሓዊ ኣሎ። ኣብቲ ቀጽሪ ናትካ ሓዊ ኣሎ። ክቐርቦ ኣይክእልን እዩ። ስለዚ ኣጠቓሊሉ ኣብታ ቃል ትሕት ኢሉ ቃል በረኸት ክዛረብ ከሎ ንዓ ከንብበልኩም። ጥቕሲ 12፣ ዝናብ ምድርኻ ብግዜኡ ምእንቲ ክህብ እሞ ኩሉ ተግባር ኢድካ ድማ ክባረኽ። ሕጂ እዚ እንታይ ኢልዎ? ተግባር ኢድካ ኩሉ እንታይ ክኸውን? ክባረኽ። እምበኣር፣ ምድርን ኣነን ዘርእይን ኣነን ጥራይ ኣይኮነን በረኸተይን ወይ ፍረ ትህበንን ማለት እዩ። ኣነን እታ ምድርን ኣብ መንጎና ኸኣ እግዚኣብሔር እስከ በሉ። እግዚኣብሔር። ምኽንያቱ እግዚኣብሔር ተባሪኽዎ ጥራይ ዝተባረኸ ፍረ ምድሪ ዝእክብ። ኩሉ ተግባር ኢድካ ድማ ክባርኽ። እግዚኣብሔር እቲ ጽቡቕ መዝገቡ ሰማይ ክኸፍተልካ እዩ። ንብዙሓት ህዝብታት ከተለቅሕ ኢኻ። ንስኻ ግና ገለ እኳ ኣይትልቃሕን። እምበኣር፣ እቲ ምስጢሩ፣ ዝልቅሑ ሰባት ኣብ ዙርያኻ ኣለዉ እዩ ዝብል ዘሎ። ዝጠመዩ ሰባት ኣብ ዙርያኻ ኣለዉ። ዝተጸገሙ ሰባት ኣብ ዙርያኻ ኣለዉ። እቲ ምስጢር ግና፣ ኣነ ምሳኻ ስለ ዘለኹ ይብል ኣሎ እግዚኣብሔር። ስለ ዝተኣዘዝካኒ፣ ንተግባር ኢድካ ኸኣ ክባርኾ ስለ ዝፈቐድኩ፣ ንስኻ ንብዙሓት ተለቅሕ እምበር ኣይትልቃሕን ኢኻ። ኣሜን። እዚ ማለት ሽግር ዝበሃል ኣብ ቤትካ የለን ማለት እዩ። ኣሜን። ስለምንታይ ሰብ ልቃሕ? ስለ ስኢኑ ተጸጊሙ። እግዚኣብሔር ይባርኩም። ክትልቃሕ ዝገብረካ እታ ትልቃሕ ትብልሲ ጥዕምቲ ፍሩታ ኣይኮነትን። ኣራንሺ ደልየ ዝኸይድ እኳ ኣራንሺ ጽቡቕ ነገር ዝብላዕ ስለ ዝኾነ እዩ። ክልቃሕ ዝገብረኒ ሓደ ጽቡቕ ዝብላዕ ፍረ ናይ ምድሪ ኣይኮነን። ሓደ ናይ መከራ፣ ናይ ሕሰም፣ ናይ ድኽነትካ፣ ናይ ውሽጥኻ ንደገ ዘውጽእ እዩ። ክትልቃሕ ከለኻ እኳ ናይ ውሽጥኻ ንደገ ዘውጽእ እስከ በሉ። ኣቦታት ከምዚ ይብሉ፣ ከብድኻ ሓምሊ ብልዓዮ፣ ዝባንካ ወደቦ ኣይርኣዮ። እንድሕር ክልቃሕ ተገዲደ፣ ናይ ውሽጠይ ነገር ናብ ደገ እንታይ ገይረዮ? ኣውፂኦ። እግዚኣብሔር ግና ከምኡ ኣይኮነን ዝብል ዘሎ። ንስኻ ግና ናይ ብዙሓት ናይ ውሽጦም ዘውፅኡ ሰባሲ እንታይ ትገብር? ትኸድን እዩ ዝብል ዘሎ። ትኸድን፣ ትሽፍን፣ ትዕንግል፣ ተስቲ፣ ተብልዕ። ኣሜን ዶ? ኣሜን። ዋ! እቲ ምስጢር እግዚኣብሔር ምሳይ፣ ኣነ ኸኣ ምስ ኣምላኸይ ስለ ዝኾንኩ። እምበኣር እዚ እቲ ንእግዚኣብሔር ብምእዛዝና እንረኽቦ በረኸት እዩ። ኣብቲ ካልኣይ መልእኽተይ ክኸይድ። ብምዝራእ ዝርከብ በረኸት። እዚ ምዝራእ ዝብል ነገር ህዝቢ ኣምላኽ ኣስተውዕሉ። ጽቡቕ ዘርኢ ኣሎ፣ ክፉእ ዘርኢ ኣሎ። ዘርእኹም ኩሉ ግዜ ጽቡቕ ክኸውን ይግብኦ። እንታይ እዩ ዘርኢ? ስርናይ፣ መሸላ፣ ዕፉን፣ ባናና፣ ዳጉሻ፣ ጣፍ ኣይኮነን፣ ኣይኮነን። ኣብ ክንዲ ምባልሲ ብሩኽ ኢኻ፣ ብሩኽ ኢኻ። ዘርኢ ትርእይዎ ኣለኹም? እብሉ ኣቦታት ብዙሕ ቃላት ይወፅእ፣ ኣብ ልዕሊ ውሉዶም ከይተረድኦም፣ ኣብ ልዕሊ ከባቢኦም ከይተረድኦም እቲ ቃል ዘርእኻ ይፍጸም። ሓደሲ ወደሞይ ዘርኢ ሰይጣን ዝበሃል ኣሎ። ሳጉ ተኽለማርያም ሽሙ ዘርኢ ሰይጣን ይብሎ። ዓይኖም ሓወይ ይፈልጥ። ሕጂ ሓዲግዎ ኸውን፣ ጎይታ ረዲእዎ ኸውን። ክፍኣተ ግብሪ ኸኣ ነይሩ። ለጊብዎ እቲ ቃል። ብስም የሱስ ክርስቶስ ምንቅሶ ኣለኹ። ኣሜን። የፍርሶ ኣለኹ። ኣሜን። ብሩኽ ኢኻ እብሎ ኣለኹ። ኣሜን። ዘርኢ ኣምላኽ እምበር ዘርኢ ሰይጣን ኣይኮንካን እብሎ ኣለኹ። ኣሜን። ካብ ከናፍርና ብዙሕ ነገር ዝወፅእ እሱ ዘርኢ እዩ። ስለዚ ዘርኢ ከውፅእ ደልዩ ሓደ ናይ ኣምላኽ ሰብ ኢሳቅ እስከ በሉ። ኣቦ ብዙሓት ኣብ ልዕሊ ክልተ ደቁ እቲ ቃል በረኸት ነቲ ዝኣወጀሉ በፂሕዎ። ኣታሊሉ ዶ ረኺቦ? እወ፣ ዘርኢ እዩ። ክመልሶ ኣይክእልን እየ። ዘርኢ እምበኣር ሓንሳብ ተወፂኡ ካብ ኣፍካ ኮይኑ ወደይ ክመልሶ ኣይክእልን እየ። ኣቦ ኣነ እየ እኳ። እዋይ፣ እዚ መታለሊ ረኺብኒ። ግን መሪቐየ ክመልሶ ኣይክእልን እየ። ከመይ ኢሉ? ተባሪኹ እዩ። ተባሪኹ እዩ። ስለዚ ቃል ወፂኡ ኢልዎ። በኣር ዘርእና ኩሉ ነገራትና ክንጥንቀቕ ይግባኣና። እሞ እንታይ ዘርኢና ክንጥቀም ዘለና? ብግዜና፣ ህዝቢ ኣምላኽ፣ ብግዜኹም ኣብ ኣምላኽ ዝሩ። ንቤት እግዚኣብሔር ብግዜኻ ምምጻእ ማለት ዘርኢ ምዝራእ ማለት እዩ። ኣታ እሙን ባርያ ይብል። እሙን ባርያ። ብገንዘብኩም ኣብ ቤት እግዚኣብሔር ዝሩ፣ ኣብ ከባቢኹም ዝሩ፣ ብጉልበትኩም ዝሩ። ንጽጉማት እንታይ ግበሩ? ሓግዙ፣ ርዱ። ንውጹዓት ብጽሑ፣ ደግፉ። ዘርኢ እምበኣር ካብቲ ዘለካ ጽቡቕ ነገር ምዝራእ እየ ዝብል ዘሎ። እንታይ ምግባር? ምዝራእ። ስለምንታይ እየ ዝዘርእ እንድሕር ኢልኩምኒ፣ ሓደ ነገር ክነግረኩም። ዘርኢ ክትዘርእ ከለኻ፣ እዚ ኩሉ ዝበልናዮ፣ መቸም ምሳሌ ክዛረብ ከሎ፣ እቲ ንድኻ ዝርሕርሕሲ ንእግዚኣብሔር እንታይ ይገብር ይብሎ? የለቅሕ። ክርሕርሓሉ ከለኹ ሓደ ሓወይ ሓፍተይሲ ንመን የለቅሐዮ? ንእግዚኣብሔር ኣለቅሐዮ። እሞ እግዚኣብሔር እንድሕር ተለቂሐለይ ኣለኻ ፍረዝግሲ፣ ዋ፣ ናይ ምድሪ ወለድ ገይሮም እዮም ዝቡኻ። ሓቀይ? እሞ እግዚኣብሔር ደኣ ዝተባረኸ ሰብ ኮይንካ ክትነብርሲ ብዕጽፍታት ገይሩ እዩ። ስለዚ ንሓወይ ምሕጋዝ ማለት ንእግዚኣብሔር ብተዘዋዋሪ መገዲ እለቅሓካ ኣለኹ፣ እለቅሓካ ኣለኹ፣ እለቅሓካ ኣለኹ። ንሰብ ኣይትጸብጽብ፣ ንእግዚኣብሔር እዩ። ንእግዚኣብሔር ብዙሕ ክትእውዶ ክትጅምር ኢኻ። እግዚኣብሔር ከኣ ካዕበት ዶ ኣይህበካን? ስለዚ መጽሓፍ ቅዱስ ክዛረበና ከሎ፣ ኢሳቕ ኣብታ ምድሪ ሲ ብእምነት እንታይ ገበረ ይብለና? ዘርኢ ዘርአ። 100 ካዕበት ከኣ እንታይ? እቶት ኣእተወ። እምበኣር እቶትካ ሽዑ፣ እቲ ዝዘራእኻዮ 100 ካዕበት ኮይኑ እዩ ዝመጽእ። 30 ኣይበልኩን ኣታ፣ 60 ኣይበልኩን ህዝቢ ኣምላኽ፣ 100 እየ ዝብል ዘለኹ። ኣሜን። 100 ካዕበት ተእቱ። 100 ካዕበት። እምበኣር ኣብ መጽሓፍ ቅዱስ ክንርኢ ከለና፣ ሓንቲ ሃብታም ሰበይቲ ነይራ። እዛ ሃብታም ሰበይቲ ኩሉ ዘለዋ፣ ኩሉ ዝመልኣላ፣ ለዋህ ደንጋጺት እያ። ከም ሃብታ ዕቢት ሰበይቲ ኣይኮነትን። ሓደ ናይ ኣምላኽ ሰብ ኩሉ ግዜ ብኡ ክሓልፍ ከሎ፣ ኣታ ናይ ኣምላኽ ሰብ፣ ንዓ ናብዚ ላግስ። ተላግሶ እሞ ማይ ሂባ፣ ተሓጺቡ፣ ሰትዩ፣ በሊዑ፣ ኣጽሊሉ ይኸይድ ነበረ። ኩሉ ግዜ ከምኡ ይገብር ነበረ። እዚ ናይ ኣምላኽ ሰብ እዚ ኤልሳዕ ይበሃል። እታ ሃብታም ሰበይቲ ኸኣ እታ ሽማናዊት ትበሃል። ካልኣይ ነገስታት ምዕራፍ 4። ካብ ጥቕሲ 8 ክንኸይድ ንኽእል ኢና። እዛ ሰበይቲ እዚኣ፣ እዛ ሽማናዊት ሰበይቲ ሃብታም እያ። ኣብቲ ምድሪ እቲ ሃብታም ሰበይቲ ኢልዋ መጽሓፍ ቅዱስ ባዕሉ። ኩሉ ግዜ እዚ ናይ ኣምላኽ ሰብ ክሓልፍ ከምኡ ክትገብረሉ ስለ ዝነበረት በዚ ኣይዓገበን። ሃብቲ ኣለዋ፣ ኣብ ቤታ ጎደሎ ግን ኣሎ። ጎደሎ ኣለዋ። እቲ ጎደሎ ምስ ምብዛሕ ዓመታት ግና ኣረሲዕዋ እታ ሃብታ። ሓደ ነገር ሓሲባ ነዚ ናይ ኣምላኽ ሰብ ሓደ ነገር ክንገብረሉ ኣለና ኢላ ሓሊና። ካብ በሊዑ ሰትዩ ኣብ ኣፍ ደገ ኣጽሊሉ ዝኸይድ፣ ዝድቅሰላ፣ ዘዕርፈላ፣ ናቱ ዝኾነት ቤት ክንሰርሓሉ ኣለና ኢላ። ምስ ሰብኣያ ተማኺራ ንዕኡ እትኸውን ቤት ሰሪሓ፣ ኩሉ ዘለዋ ጌራ ኣዳልያትሉ። ሓደ መዓልቲ ከም ልማዱ እዚ ናይ ኣምላኽ ሰብ ምስ ግሊኡ ዝነበረ ገሓዚ ክሓልፍ ከሎ ናብ ኣላግሶ። ከመይ ዝበለ ቤት ተዳልዩሉ። እዚ ናይ ኣምላኽ ሰብ ልቡ ተተንኪፉ። ክንድዚ ርህራሄ እትገብረለይ፣ ክንድዚ ምድንጋጽ እትገብር፣ ኣብ ህይወተይ ብዝሓለፍክዎ ደቂቕን ሰዓትን ልዕሊ ሰብኣያ እትከናኸነንን እትከባኸበንን፣ ሕጂ ኸኣ መጽለሊ ጌራ ኣነ ከዕርፍ ካብ ኣዳለወትለይሲ እንታይ ክገብረላ? ጸዋዕያ እስከ ነዛ ሰበይቲ ኢሉ። ኣቲ ሽሞናዊት ሰበይቲ፣ እንታይ ክገብረልኪ ትደሊ ኢሉ። ኣታ ናይ ኣምላኽ ሰብ፣ ኣነ ኢላቶ። ሃሌሉያ። ኣብ ማእከል ህዝበይ ዝነብር፣ ኩሉ ዘለኒ፣ ንብዙሓት ከኣ ዝረድእን ዘጸጉን፣ ገለ ጎደሎ ተረፍ ዘይብለይ፣ ሙሉእ እዩ ኣብ ቤተይ፣ ጎደሎ የለን፣ ኣይትሰከፍ፣ ኣዕርፈሉ ጥራይ ኢላቶ። ገሓዚ ከምዚ ኢልዎ፣ እታ ናይ ኣምላኽ ሰብ ውሉድ እምበር የብላን፣ ኣ? ውሉድ የብላን። ንዓመታ ከምዛ እዋን እዚኣ፣ ንዓመታ ከምዛ እዋን እዚኣ ወዲ ክትወልዲ ኢኺ ኢልዋ። ኣሜን። ውሉድ ዘይወለድክን ኣሕዋት ኣለኽን? እዚ ቃል እዚ ህያው ይኹን ኣብ ማእከል። ኣታ ናይ ኣምላኽ ሰብ ኣይትሓስወኒ። ኢላቶ። ኣይሓሰኹን። እዚ ቃል እዚ ተፈጺሙ። ጸላኢ ሓሳዊ እስከ በልዎ። እቲ ዝተባረክዎ በረኸተይ ማንም ኣይምንጥሎን እዩ በሉ። ካብ ኣምላኽ ዝተባረካዮ በረኸት ማንም ኣይምንጥሎን እዩ። እዮብ ረኣይዎ። ሰይጣን መጺኡ ኩሉ ዘለዎ ዘበለ ዘሪፍዎ፣ መንጢልዎ። ግን ዕላማ ኣሎ እስከ በሉ። ሕጂ ተደየለ ጽባሕ ኣሎ። መን ወሲድዎ፣ መን መሊስዎ? እንተ ዕላማ ግን ኣለዎ እግዚኣብሔር። ኣብ በረኸቱ ዕላማ ኣለዎ። እዮብ ኩሉ ነገር ጠፊኡ ዶ? ኩሉ ኸዓ ዕጽፊ ኮይኑ በረኸቱ ተመሊሱ። ናይዛ ሰበይቲ እዚኣ እቲ ዝዓበየ ውሉድ ናብ ኣቦኡ ናብ ማሕረስ ምስ ከደ፣ ጎቢዙ ዓብዩ ናብ ማሕረስ ከይዱ፣ ተጸሊእዎ ናብ ቤቱ ምስ ተመልሰ፣ ሞይቱ። እዛ ናይ ኣምላኽ ሰብ ኣዝያ ሓያል እያ። እዛ ሱነማዊት ሰበይቲ ብርትዕቲ እያ። ኣደቂሳ ኣይበኸየትን። ናብ ሰብኣያ ኣቢላ ሓገዝ ሓቲታ፣ ናብቲ ናይ ኣምላኽ ሰብ ናብ ኤልሳዕ ዘለዎ ቦታ ምድሪ ክትኸይድ ደለየት። ደሓን ዲኺ ኢልዋ። ኩሉ ሰላም እዩ። ኩሉ ደሓን እዩ። ነገራትካ ከምኡ በሎ። ኩሉ ደሓን እዩ በሎ። ኩሉ ደሓን ኢላቶ ኸይዳ። እታ ናይ ኣምላኽ ሰብ ኣይትሓስወኒ ዶ ኣይበልኩኻን? ሓሲዋ ድዩ? ፍጹም። ፍጹም እግዚኣብሔር ኣይሕሱን እዩ እስከ በሉ። እግዚኣብሔር ኣይጠዓስን እዩ እስከ በሉ። ኣሜን። እግዚኣብሔር ገለ ነገር ሓቢኡለይ ማለት እዩ። ገሓዚ ዝተኸደ ቅድሚ ዝተገበሮ፣ እቲ ፈውሲ ምስ መን እዩ ዘሎ? ምስ ናይ ኣምላኽ ሰብ። ኣሜን። ኣሜን። ሃሌሉያ። ክመጽእ ክኽእል ኣለዎ ንሱ። በጥ እንተበለት ህይወት እዚ ህፃን እዚ ተመልሰት ይብለና። ቀጺሉ ረኣይዎ እምበኣር፣ ዝዘርአቶ ዘርኢ ፈጺሙ ዘይጠፍእ ብምዃኑ፣ እዛ ሰበይቲ እዚኣ ድሕሪ ብዙሕ ዓመታት ክትነብር ኮላ ምስ ውሉዳ ሓዳራ ማሚቓ ጥሜት መጺኡ። ክትጠሚ ኢላ ሓሲባቶ ትፈልጥ እዛ ሰበይቲ እዚኣ? ሃፍታም፣ ኩሉ ዘለኒ፣ ጎደሎ ዘይብለይ እትብል ሰበይቲ እያ። ምዕራፍ 8 ክንከይድ ከለና ድሕሪ ኣርባዕተ ምዕራፋት ምጓዓዝ ጥሜት መጺኡ። እዚ ናይ ኣምላኽ ሰብ ስለቲ ጽቡቕ ዘርኢ ኣብ ህይወቱ ዝግበሮ ዝነበረ ክንሕፋ ኣይደለየን። መጺኡ ከማኽራ። ኣቲ ብልጽቲ ሓፍቲ፣ እግዚኣብሔር ዘማኸረኒ ነገር ክነግረኪ። እዚ ዝመጽእ ዘሎ ግዜያት 7 ዓመት እንታይ እዩ? ጥሜት እዩ። ድርቂ እዩ። ናብ ትስደድዮ ምድሪ ክትሓስቢ ጀምሪ ኢልዋ። ቧዕ ኢላቶ። ከይዳ ናብ ምድሪ ፍልስጤም ከኣ 7 ዓመት ተቐመጠ። ጥሜት ምስ ኣብቅዐ ናብ ምድራ እንተተመልሰት፣ ግራታ፣ ቤታ ተዘሪፉ። ተዘሪፉ። ዘርኢ ኣለዋ እስከ በሉ። ኣይጠፍእን እዩ ንብረታ በሉ። ኣብ ምዕራፍ 8 ትሕት ምስ በልና ሽዑ ናብ ንጉስ ከይዳ ክትጠርዕ። ኣብ እግሪ ንጉስ መን ኣሎ? ገሓዚ እቲ ጊልያ ኤልሳዕ ናይ ኣምላኽ ሰብ ዝነበረ። እዚ ታሪኽ እዚ ኩሉ ነቲ ንጉስ የዘንትወሉን የዕልሎን ነይሩ። ሓደ መዓልቲ እንዳዕለሎ ከሎ እምበኣር እዛ ናይ ኣምላኽ ሰብ ሹነማዊት ሰበይቲ ኸኣ መጺኣ። ኣታ ንጉስ፣ እዚኣ እታ ሰበይቲ ወዳ ዘተንስኣላ ናይ ኣምላኽ ሰብ ኤልሳዕ ዝበልኩኻ ኢሉ። እዚኣ እወ፣ እንታይ ነገርኪ? ነገርኪ እስከ እንታይ እዩ? እስከ ክሰምዓኪ። እስከ ቀሪብዋ ኻን እዩ። ስለምንታይ ዘርኢ ኣለዋ እስከ በሉ። ጽንሒ፣ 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 ጽንሒ። ጽባሕ ትመለሲ። ሕራይ ወዲና፣ ስራሕ ዓጺና። ኣይጥዕመንን እዩ በልዋ። ከምዚ ዘብል ነገር ፍጹም የብላን። ዘርኢ ኣለዋ በሉ። እንታይ ኢልዋ? እንታይ ክሰምዓኪ? እንታይ ደሊኺ? ንዕ ኣሕልፍዋ፣ ኣሕልፍዋ። ከምዚ ገይራ ሓሊፋ እየ ዝብል ኣነ። ንምንታይ? ጽቡቕ ዘርኢ ኣለዋ። ምስ ሓለፈት እዛ ሰበይቲ እዚኣ ነገራ ምስ ነበረቶ፣ ዘሎ ንብረታ ብምሉኡ ይወሃባ። 7 ዓመት ሓሪሶም ዝበልዕዎ ሰባት ከኣ ይምለሱላ ጥራይ እዩ። መሬታ ጥራይ ክምለስ ዘይኮነ፣ ናይቲ ሓፊሶም ዘእተውዎ ምህርቲ ናይ 7 ዓመት ከኣ እንታይ ይግበርዋ? ዓስቢ ይሃብዋ። እንታይ ስለ ዝገበረት? ስለ ዝዘርአት እስከ በሉ። ተዘሪእኻ ኣብ ዘመንካ ኩሉ ሓሊፉ እዩ ዝጸንሓካ። ኣሜን። ስለዚ ኣምላኽ ብዘመንካ ሓደ ሓደ ግዜ ክምኩረካ ክመጽእ ክኽእል እዩ። ስለዚ ነቲ ዝምኩረካ እግዚኣብሔር ክትሰምሮ ክትክእል ኣለካ። ድሕሪ ብዙሕ ዓመታት፣ ድሕሪ ብዙሕ ውረድን ደይብን፣ ኢሳቅ ስለ ዝተሳእነ፣ ናብ ኣጋር ኣትዩ እስማዒል መጺኡ፣ ን14 ዓመት ናብ ኣጋር ብምእታዉ ድምጺ እግዚኣብሔር ርሒቕዎ፣ መከራ ብዙሕ የሕሊፉ። ኣልኣዛር ዶ፣ እስማዒል ዶ ክብል ኣብርሃም ሞቱ እንዳተቐረበት ክኸይድ ከሎ ግና እግዚኣብሔር ውሉድ ሂብዎ። ውሉድ ክህቦ ከሎ ኣብቲ ቃል ተሪእናዮ፣ ኣጋይሽ ተመሲሎም ክሓልፉ ከለዉ፣ "እተው ናብ ቤተይ፣ እተው ናብ ቤተይ፣ እተው፣ እተው፣ ንስኻትኩም፣ እዋእ፣ እተው፣ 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 ዝብላዕ ዝስተ በሊዕኩም ኣዕሪፍኩም ትኸዱ" ኢልዎ። ቃል በረኸት ተቐቢሉ። ትርኢ ኣለኹም? ዘርኢ እምበኣር ቃል በረኸት ክትቕበል እዩ ዝገብረካ። እምበኣር ኢሳቅ ኣብ ምዱብ ግዜኡ እኳ ክመጽእ እንተነበሮ፣ ኣብቲ ምስጢር ክንሪኦ ከለና ግን፣ ነዞም ሰባት እዚኣቶም ክሓልፉ ከለዉ፣ እተው ኢሉ፣ የእትዩ፣ ዝብላዕ ዝስተ ካሕል ክገብር ከሎ፣ ንሳቶም ከኣ ዘሪኦም ከይዶም። ንዓመታ ከምዚ እዋን እዚ ኣዶ ትወልድ እያ። ኣሜን። ስሒቓ ከመይ ኢሉ ይኸውን ኢላ። እወ፣ እቲ ዘርኢ ክኸውን መጺኡ። ምስ ዓበየ እምበኣር፣ ተስፋ ገይሩ፣ ኣቦ ብዙሓት ተባህለለይ ቃል ርእየዮ ኢሉ ብተስፋ እንዳተጸባበየ ከሎ፣ ኣብርሃም እግዚኣብሔር ክምክሮ ምዕራፍ 22 መጺዎ። ኣብ ቅድመይ ጣኦት ከይኮኖ ዳዊት ነብርሃም ባርያይ ክፍትኖ እየ። ኢሳቅ ምስ ረኸበ ምሳይ ዘለዎ ፍቕሪ ነኪ ይመስለኒ። ኣብርሃም ነቲ ትፈትዎ ሓደ ወድኻ፣ እታ ቃል ከምኡ ትብል፣ ነቲ እትፈትዎ ሓደ ወድኻ ሰዋኣለይ። ሕራይ ብቕጽበት ኣብርሃም ነታ እግዚኣብሔር ዝመከሮ 100 ካብ 100 ራይት ኣብ ላዕሊ ረኺቡ። ሕራይ ተንሲኡ ኸኣ ከይዱ። እቲ ቃል ኩላህና ከም ንፈልጦ እግዚኣብሔር ንርእሱ ይሓሊ እዩ። ኣበይ ኣሎ ደኣ ተበሉስ፣ እግዚኣብሔር ንርእሱ ይሓሊ። እግዚኣብሔር ንርእሱ ይሓሊ። ኣብቲ ምእዛዝ ክንመጽእ ከለና እምበኣር፣ ኢሳቅ ነቦኡ ነው ኣቢልዎ ክኸይድ ዓቕሚ ነይርዎ። ተኣዚዙ ግና ኢዱን እግሩን ተኣሰሮ ከም በጊዕ ተኣሲሩ ንመስዋእቲ ድሉው ኮይኑ። ኣብርሃም ከኣ ክሳዕ መወዳእታ ንመስዋእቲ ድሉው ኮይኑ። ኣብታ ናይ መወዳእታ ሰዓት እሙንነት ምስ ረኸበ ኣብርሃም ኣብ ቅድሚ እግዚኣብሔር ግደፍ፣ ግደፍ ኢልዎ። ቃል በረኸት ሽዑ ከምዚ መጺኡ ኣብታ ቃል ከምዚ ይብል። ካብ 15 ከነንብቦ ኢና። ኣብርሃም ዓስቢ ምእዛዙ ዝረኸቦ። መልኣኽ እግዚኣብሔር ድማ ካልኣይ ሳዕ ካብ ሰማይ ንኣብርሃም ጸውዖ፣ "ብርእሰይ መሓልኩ" ይብል እግዚኣብሔር። በቃ፣ እዚ ሰዓት እዚ ኣብ ቅድመይ እሙን ኮይንካ ስለ ዝተረኸብካ፣ ነቲ እትፈትዎ ሓደ ወድኻ ክትስውኣለይ ስለ ዝወሰንካ፣ ብስመይ ምሕል ኣለኹ ኢልዎ። እንታይ ክገብረሉ? እዚ ነገር እዚ ካብ እትገብር፣ ነቲ ሓደ ወድኻ እውን ካብ ዘይትኸልእ፣ ስለዚ ኣዝየ ክባርኸካ እየ። ንዘርእኻ ድማ ከም ከዋኽብቲ ሰማይ፣ ከምቲ ኣብ ገምገም ባሕሪ ዘሎ ሕጻን ኣዝየ ከብዝሖ እየ። ዘርእኻ ድማ ደጌታት ጸላእቱ ክወርስ እዩ። ቃለይ ስለ ዝሰማዕካ ድማ ህዝብታት ኩላ ምድሪ ብዘርእኻ ክባረኹ እዮም። ኣሜን፣ ኣሜን። እንታይ ስለ ዝሰማዕካ? ቃለይ ሰሚዕካ፣ ዘርኢ ስለ ዝገበርካ። እምበኣር ብኣብርሃም ምድሪ ብምልእታ ክትባረኽ እግዚኣብሔር ጸዊዑ። መደምደምታ መልእኽተይ፣ በቲ ዘለኩም ጽቡቕ ዘርኢ ዝርኡ። በቲ ዘለኩም ጽቡቕ ዘርኢ ዝርኡ። ምዝራእ ማለት ዓጸፌታ በረኸት ዳሕራይ ንምሕፋስ ዝሕግዘካ መለኮታዊ ናይ እግዚኣብሔር ዕላማ እዩ። ኣሕዋተይ፣ ብዙሕ ሰብ ኣብ ውረድ ደይብ ይኣቱ እዩ። እቲ ንእግዚኣብሔርን ንሰብን እንህቦ መጽሓፍ ቅዱስ ፈሊልና እዩ። እቲ ንኣምላኽ እንህቦ ሓደ ሓደ ግዜ ውረድ ደይብ ኢና ንብሎ። እግዚኣብሔር ግን እግዚኣብሔር እዩ። እግዚኣብሔር እግዚኣብሔር። ሕጊ ድዩ ይፍቀድ ድዩ ገለ ከይበልና ብዛዕባ ዕሽርን ሞባእን ገለ መለሲ እግዚኣብሔር እግዚኣብሔር። ተሃብካዮ ክትባረኽ ኢኻ። ኣይሃብካዮን ከኣ ብኡ ኣይትባረኽን ኢኻ ማለት ኣይኮነን። ግን ምንጪ በረኸት ናይቲ ሰብ እሳ ክትኸውን ትኽእል። ምንጪ ዕላማኻ ምፍላጥ ጽቡቕ። ምኽንያቱ እግዚኣብሔር ካብ ዘርእኻ ክባርኸካ ይኽእል እዩ። ብምእዛዝካ ክባርኸካ ይኽእል እዩ። ኣሜን። ኣሜን። ስለዚ ብኹሉ ዘመን ህይወትኩም ኣብ ቅድሚ ኣምላኽ ዘርኢ እናዘራእኹም ኪዱ። ከመይ ዓይነት ዘርኢ? ክነግረኩም። ናብ ትኽክል ነገር ክንመጽእ። ንዕመ፣ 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 ንዕመ። ኩላትኩም፣ ኩላትኩም። ሕጂ፣ ዘርኢ ኣምጽኡ። ሓ500፣ ሸሽሕ፣ ከ2000። ሽዑ ትልየልኩም እዩ፣ እግዚኣብሔር ክባርኸኩም እዩ። ዓመጻ ይበሃል እዚ። ስርቂ ይበሃል እዚ። ኣምላኽ፣ ኣምላኽ እዩ። ናይ ውሽጥኻ ደኣ እምበር፣ ሕጂ ክትባረኽ ስለ ዝኾንካ ኣምጻለይ ኢልካ ከተምጻሉ ኣይባርኸካን። ኣይባርኸካን። ዘርኢ ተረዲእካ እትገብሮ ዘርኢ። ተረዲእካ ከመይ እንድሕር ኢልኩምኒ፣ ዘራኢ ክወፍር ከሎ ይብለና። ዝናብ ርእዩ፣ ዝናብ ርእዩ ድዩ? ኣይረኣየን። ብእምነት እዩ ዝዘርእ። እቲ ግዜ ናይ ዘርኢ ምስ ኣኸለ፣ ኣምጺኡ እንታይ ዝገብር? ብእምነት እዩ ዘርኢ ዝዘርእ። ስለዚ ኣብ ኩሉ ነገር እንገብሮ ነገር፣ ሓደ ነገር ዓስቢ ክንረክብ ኢልና እንገብሮ ነገር ኣይንረኽበሉን ኢና። ተረዲእካ ክትገብሮ ክትክእል ኣለካ። ተረዲእና እንታይ ክንገብሮ ኣለና? ክንገብሮን ክንዘርኦን ክንክእል ኣለና። ሽዑ ኸዓ እግዚኣብሔር ይባርኸና። እግዚኣብሔር ይባርኩም። በረኸትኩም።